ኣለዋ ወላዲተይ ኣባዲት ከሳና ደቃ ዘይተዳሉ ማዕረ ንኹልና ንኡስ ኮነ ዓቢ ሓደ ትሪኤና ሓደ ትሪኤና። ዝኸበርኩም ተኸታተልትና፣ ሎሚ መዓልቲ ኸኣ ብዛዕባ እዚ ሓድሽ ሕማም ኣብ ሃገረ ጀርመን ዝወፀ ሕጋጋት ኢና ክንርኢ። ሎሚ መዓልቲ ኣንጀላ ማርክል ምስ 16 ሚኒስተራት ንልዕሊ 2 ሰዓት ብቴሌፎን ኮንፈረንስ ድሕሪ ምክያዶም፣ እዚ ዝስዕብ ኣዋጅ ወይ ከዓ ሕጊ ንክልተ ሰሙን ዝኸይድ ኣጽዲቖም ኣለዉ። ብሓፈሻዊ ዝኾነ ምትእኽኻብ ካብ ክልተ ሰብ ንላዕሊ ከም ዘይፍቀድ ሓቢሮም ኣለዉ። እተን ነጥብታት ከዓ ከም ዝስዕባ እዩ። ቀዳማይ፣ ዝኾነ ሰብ ካብ ኣባላት ስድሩ ወጻኢ ብዝተኻእለ መጠን ዝኾነ ርክብ ከቋርጽ ወይ ከጉድል ይግባእ። ካልኣይ፣ ንደገ ኣብ ትወፀሉ ብዝተኻእለ መጠን ካብ ኣባላት ስድራኻ ወጻኢ እንተወሓደ ናይ 1.5 ሜትሮ ርሕቐት ምሕላው። ሳልሳይ፣ ኣብ ዝኾነ ናይ ማሕበራዊ ቦታታት ንበይንኻ ወይ ድማ ምሳኻ ንዝነብሩ ኣባላት ስድራኻ ጥራይ ይፍቀድ። ዝኾነ ኣገዳሲ ኣኼባ ምስ ዝህልወካ ወይ ድማ ኣገዳሲ ቆጸራታትን ፈተናታትን ከምኡ እውን ንውልቅኻ ኣብ ደገ ስፖርት ክትገብርን ይፍቀደካ። ሓሙሻይ፣ ዝኾነ ብግሩፕ ኮይንካ ኣብ ማሕበራዊ ቦታታት ይኹን ኣብ ናይ ሓደ ናይ ውልቂ ሰብ ተኣኪብካ ዝግበሩ ፌሳታትን ውራያትን ፍጹም ኣይፍቀዱን። ንኹሉ ሕግታት ድማ ብመንገዲ ፖሊስ ትግባርኦም ክከታተል ምዃኑ ይሕብር። ሻድሻይ፣ ዝኾነ ቤት ብልዕን መስተን ክዕፀዋ ብዘይካ ሱፐርማርኬት። ሻውዓይ፣ ዝኾነ ምትንኻፍ ናይ ሰብነት ዓሚልን ሰራሕተኛን ዘገድድ ስራሕ ከም እንዳ ፀጉሪ ርእሲ፣ ናይ ሜክኣፕ ቦታ፣ ናይ ማሳጅን ቦታታትን ዝተፈላለዩ ከምኡ ዝኣመሰሉ ክዕፀዋ ተወሲኑ ኣሎ። ሻምናይ፣ ዝኾነ ኣብ ናይ ህዝባዊ መጓዓዝያታት ኣብ እንጥቀመሉ ግዜ ብዝተኻእለ መጠን ብፅፈትን ብፅርየትን ኣስተውዒልና ክንከይድን እውን ኣብቲ ኮንፈረንስ ኣውጆም ኣለዉ። ብዝኾነ ብሓፈሻ እዚ ክንሪኦ ዝፀናሕና ዝቐነየ ሕጋጋት እዩ። እንተኾነ ግዳ እቲ ሓፈሻዊ ወይ ከዓ እቲ ሓፈሻዊ ሪኦሞ ዘለዉ ኣብዚ ግዜ እዚ እቲ ምስፍሕፋሕ ናይቲ ኮሮና ቫይረስ ኣብ ሃገረ ጀርመን ቁርብ ዝሕል ኢሉ ኣሎ ኢሎም ስለ ዝገምገምዎ እቲ ገብርዎ ዘለዉ ወይ ከዓ እቲ ሕግታት ቁርብ ኣትረአ ኣይበልዎን ዘለዉ። እዚ ክልተ ሰሙን እዚ ከዓኒ ማዕረ ክንደይ እቲ ምስፍሕፋሕ ናይቲ ቫይረስ ከም ዝዓብን ወይ ከዓ ከም ዝዝሕልን ኣብ ግምት የእቲኻ ድሕሪ ክልተ ሰሙን ከዓ ናይ ገዛ ርእሱ ውሳነ ወይ ከዓኒ ካብዚ ዝኸብድ ውሳነ ድዩ ካብ ዝሕል፣ ካብ ዝሓይሽ ውሳነ ክውሰን ከዓ እቲ ዝመጽእ ወይ ከዓ እቲ ምስፍሕፋሕ ናይቲ ቫይረስ እዩ ክውስኖ ማለት እዩ። ብሓፈሽኡ ግና ምናልባት ደቂ ሰባት ክሳብ ዝኾንና ኣብዚ ሃገር ወይ ከዓ ኣብ ካልእ እውን ኣብ ካልእ ሃገራት ኣብተን ኣዝየን ተሃስየን ዘለዋ ሃገራት እንታይ ዓይነት ሕግታት ኣውፅኦም ከይፈልጥ እየ፣ ግን ዝተፈላለዩ ሕግታት ከም ዘሎ ይረአ። ኣብ ሃገረ ጀርመን ከም ኣብነት ዝኾነ ሰብ በዚ ሕማም እዚ ምስ ዝስልከፍ ካብ ሓላፍነታዊ ወጻኢ ንደገ ስቕ ኢሉ ወፂኡ ወይ ከዓ ንሰባት እንተ ደኣ ለኪሙ እንዳፈለጠ ከም ዘለዎ እቲ ሕማም ብዘይ ዝኾነ ይኹን ናይ ኣፍ ማስኬራ ንደገ ወፂኡ ንሰባት ምስ ዝልክም ክሳብ ናይ 5 ዓመት ጽኑዕ ማእሰርቲ ክብየነሉ ይኽእል። ስለዚ ኣሕዋት ኩሉ ግዜ እንገብሮ ነገራት ብኣድህቦ ክንገብሮ እዩ ዝበለጸ። እንተኾነ እቲ ሕልናና የዕቢና በቲ ዘለና ቫይረስ እንተ ንፈልጥ ኮይንና ንደገ ምውፃእ ኣይፍቀድን ወይ ከዓ ንሕልናና ክወቕሰና ይግባእ። እንተዘይኮይኑ እውን ብዓይኒ መንፅር ሕጊ እውን ኣዝዩ ክብድ ዝበለ መቕፃዕቲ እዩ ዝብየነሉ እሞ ኩላትና እንተኾነ ኣምላኽ ይሓልወና እንተዘይተኻኢሉ ኸዓ ብዝግባእ ብዝተኻእለ መጠን ንኸባቢናን ንኣሕዋትናን ስድራናን ንኸይንልክም ንጠንቀቕ።